ሰላምታና ተቐበሉ ዝኸበርኩም ተኸታተልትና። ከመይ ትምስዩ? ጽባሕ ረቡዕ 6 ሓምለ ዒድ ኣልፈጥር እዩ። ንኹሎም ምእመናን ርሑስ ዒድ እናተመነና፣ ረቡዕን ሓሙስን ህዝባዊ በዓል ምዃኑ ንሕብር። በዚ ምኽንያት ኤሪ ቲቪ ጽባሕ ካብ ሰዓት 9 ቅድሚ ቀትሪ ጀሚሩ ዝተፈላለየ ኣዛነይቲ መደባት ክህልዎ እዩ። ካብ ሰዓት 3 ድሕሪ ቀትሪ ድማ ህዝባዊ በዓል ካብ ፋብሪካ ዓለባ ዛኤር ብቐጥታ ክመሓላለፍ ምዃኑ ንሕብር። ደጊምና ርሑስ ዒድ ኣልፈጥር። ኤርትራ ብዘለዋ ሰላም፣ ብዙሓዊ ኣነባብራን ዘይተተንከፈ ዕቑር ጸጋታትን ብበጻሕቲ ተባሃጊት ሃገር እያ። እዚ ዘለዋ ቱሪዝማዊ ሰሓብነት ዝያዳ ንኽምዕብልን ከም ምንጪ እቶት ንኽዓብን ድማ ጻዕርታት ይካየድ ኣሎ። ሰብ ጸጋ ዜጋታት ዝገብርዎ ወፍሪ ድማ ኣብዚ መዳይ እዚ ዘይነዓቕ ኣበርክቶ እዩ ዘለዎ። ጋዜጠኛ ኣዜብ ብርሃነ ዘዳለወቶ ጸብጻብ ይስዕብ። ኣብ ኤርትራ ዘሎ ሰላምን ርግኣትን ዜጋታት ሰብ ጸጋ ኣብ ሃገሮም ንዝገብርዎ ወፍሪ ዝያዳ ውሑስን ኣተኣማማንን ስለ ዝገብሮ ክደፍእሉ ኣብ ሚኒስትሪ ቱሪዝም ሓላፊ ምዕባለ ምህርቲ ቱሪዝም ኣቶ ዑቕበ በየነ ኣዘኻኺሩ። ንኤሪና ብዝሃቦ ሓበሬታ ኣቶ ዑቕበ፣ ሚኒስትሪ ቱሪዝም ንትግባረ ዝጸድቁ ወፍርታት ኣብ ግብሪ ንኽውዕሉን ዕቤት ኣውፈርቲ ኣብ ዝተፈላለየ ከባቢታት ሃገርና ክረጋገጽን ሓያል ጻዕሪ ይካየድ ከም ዘሎ ጠቒሱ፣ ዘቤታዊ ቱሪዝም ሓያል ጻዕሪ ዝሓትትን ደጋፊ ዓለም ለኻዊ ቱሪዝም ብምዃኑ ኣውፈርቲ ዝያዳ ኣተኩሮ ክገብሩሉ ጸዊዑ። እቲ መንግስቲ ናቱ ሆምወርክ ክገብር ኣሎ። እቲ ኣገዳሲ ዝበሃል ትሕተ ቅርጺ የዋድድ ኣሎ። ነቶም ኣውፈርቲ እውን ምቹእ ንክኾነሎም። ብዓብዩ ምቹእነት ናይ ወፍሪ ኣብ ሰላምን ጸጥታን ምርግጋእን ናይቲ ኣከባቢ እዩ ዝውሰን። እዚ ሃገር እዚ ኸኣ ብሰላምን ምርግጋእን ኣብ ጽቡቕ ደረጃ ኣሎ ክበሃል ይከኣል። ስለዚ ዓዳሚ እዩ ወፍሪ። ኣብ ታሪኽ ናይዚ ወፍሪ ኣብ ሚኒስትሪ ቱሪዝም ድሕሪ መጺና፣ ዳርጋ ክሳብ ሎምስ፣ ኣብዚ 25 ዓመት 480 ዝኾኑ ኣውፈርቲ መጺኦምና ኣለዉ። ካብዚኦም ውሑዳት ገዲፍካ ዳርጋ 330 ዝኾኑ ፕሮጀክትታት ኣጽዲቕና ኣለና ማለት እዩ። ቱሪዝም ኣብ ገለ ሃገራት ቀንዲ ምንጪ ኣታዊ ከም ዝኾነ፣ ሃገርና ድማ ብዘለዋ ጸጋታት ተባሃጊትን ተበጻሒትን ንምግባራ፣ ምቹእን ጽፉፍን ኣገልግሎታት፣ ከምኡውን ትሕተን ልዕለ ቅርጽን ምውዳድ ወሳኒ ምዃኑ ብምሕባር፣ ዕቃበን ምዕባለን ታሪኻውያን ቦታታት ዓቢ ቆላሕታ ክወሃቦ ተላብዩ። ዘለና ታሪኻዊ ቦታታት፣ ጥንታዊ ገዳማትን መሳጊድን፣ ያታዊ ኣነባብራ፣ ከምኡውን ሰላምን ርግኣትን ኣብ ግምት ዘእተወ ርእሰ ውጥን ብምውጻእ፣ ሓፈሻዊ ውጥን ቁጠባዊ ምዕባለ ንምስሳን ዝድርኽ ጻዕርታት ይግበር ከም ዘሎ ዝሓበረ ኣቶ ዑቕበ፣ ካብ 1999 ክሳብ 2020 ከገልግል ዝተሳእለ ርእሰ ውጥን ከም ዘሎ፣ ብኡ መሰረት ድማ ዛጊት 71 ወፍርታት ኣብ ትግባረ ከም ዝወዓሉ ኣገንዚቡ። ኣብዚ ማስተር ፕላን እዚ፣ ኩሉ እቲ ፖሊሲ እንታይ ክኸውን ኣለዎ ናይቲ መንግስቲ፣ ምስ ናይቲ ኣብ ቱሪዝም ዝምልከት ማለት እዩ። እቲ ስትራቴጂ እንታይ ክኸውን ኣለዎ፣ በብዞብኡ ከማን እንታይ ቀዳምነታት ይሰርዕ፣ ከምኡውን ጸጋታት፣ ብጠቕላላ ጸጋታት ኣብዚ ሃገር እዚ እንታይ እዩ? ዘርዚርዎ ኣሎ እቲ ማስተር ፕላን ማለት እዩ። እቲ ጸጋታት እዚ ሃገር ብዙሕ እዩ። ከምቲ ዝጠቐስክዎ፣ ንገዛእ ርእሳ እታ ኤርትራ፣ እቲ ጂኦግራፊያዊ ኣቀማምጣ፣ እቲ ክሊማዊ ዓብዪ መስሕብ ቱሪዝም እዩ። ኣብ ውሽጢ 2-3 ሰዓት ዝተፈላለየ ዓይነት ክሊማዊ ጸጋታት ስለ እተስተማቕር ንገዛእ ርእሱ እዚ ዓቢ ሃብቲ እዩ። ባሕሪ ንገዛእ ርእሱ ዘይተበከለ። መስሕብ በጻሕቲ ንክኾኑ ክዕቀቡ ስለ ዘለዎም፣ ብመንገዲ ውጥን ዕቃበ ባህላዊ ቅርሲ ኣብ ኣስመራን ባጽዕን ከረንን ዝርከቡ ጥንታውያንን ታሪኻውያንን ህንጻታት መበቆላውነቶም ዓቂቦም ክጽገኑ ቀጻሊ ጻዕሪ ከም ዝካየድ፣ ኣብ ምዕቃብ እንስሳ ዘገዳም እውን ምስ ሚኒስትሪ ሕርሻ ብምትሕብባር ከም ዝስራሕ ገሊጹ። ኣብ ኤርትራ ብዙሕ ናይ ቱሪዝም ድሌታት ከማልእ ዝኽእል ጸጋታት ኣለና። ናይ እንስሳ ዘገዳም ኣሎ፣ ናይ ሳፋሪ ኣብ ምድረ በዳ ብገመል ብገለ ናይ ምጉዓዝ፣ ካልእ እዚ ጥንታውያን፣ እዚ ከባቢ እዚ እቲ ወዲ ሰብ ዝነብረሉ ጥንታዊ ከባቢ ስለ ዝኾነ ኣብዚ መዓት መስሕብ ናይ ቱሪዝም ክኾኑ ዝኽእሉ ጥንታውያን ጸጋታት ኣለዉ ማለት እዩ። እዞም ብዘይካ እዚ ዝበልክዎ ጥንታውያን ጸጋታት፣ ባህሊ ንገዛእ ርእሱ ናይዚ ሕብረተሰብ፣ ናይዚ ትሽዓተ ብሄራት ኣነባብራ፣ ኣለባብሳ፣ ኣከዳድና ገዛእ ርእሱ ሓደ ዓቢ መስሕብ ናይ ቱሪዝም እዩ። ኣብ መወዳእታ ኣቶ ዑቕበ፣ ዋላ እኳ ጸጋታት እንተለና፣ ዕቤት ቱሪዝም ሃገርና ከምቲ ዝድለ ክስጉም ከም ዘይጸንሐ ብምምልካት፣ ንዕቤት ጽላት ቱሪዝም ዝግበር ዘሎ ጻዕሪ ዓቢ ዕድል ዝኸፍት ስለ ዝኾነ፣ ኣውፈርቲ ብግቡእ ክምዝምዝዎ ተላብዩ። ኣብ ዞባ ደቡባዊ ቀይሕ ባሕሪ ኣስታት 10 ዓመታት ኣቑጺሩ ዘሎ ምዕዳል ጨቓዊት ዕዉት ውጽኢት እዩ ዝርከቦ ዘሎ። በብእዋኑ ድማ ዕብየት የመዝግብ ከም ዘሎ እዩ ዝግለጽ። እተን ንእንቋቑሖን ስጋን ዝዕደላ ጨቓዊት ጠለበን እናዓበየ ብምምጽኡ፣ ኣብዚ እዋን እዚ ናብ 30,000 ክቢለን ኣለዋ። ወኪል ኤሪና ኣብቲ ዞባ ኣሕመድ ዳኒ መሓመድ ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ምርባሕ ደርሁ ጽቡቕ ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትሪ ሕርሻ እቲ ዞባ ክኢላ ምርባሕ ደርሁ ኣቶ ሞጎስ ኣለም ሓቢሩ። ምርባሕ ደርሁ ተበግሶ እምበር ብዙሕ ሃልክን ወጻኢታትን ዘይሓትት ኣኽሳቢ ስራሕ ምዃኑ ዝጠቐሰ ኣቶ ሞጎስ፣ ኣብቲ ዞባ ዝኾነ ሰረት እኳ እንተዘይጸንሐ፣ በብእዋኑ ብዝተገብረ ጎስጓሳትን ኣብ ባይታ ብዝተራእየ ለውጥን ኣብዚ ግዜ እዚ ብዙሓት ስድራ ቤታት ይነጥፋሉ ከም ዘለዋ ኣብሪሁ። ናይ ስጋን እንቋቑሖን ጨቓዊት ንሓደ ወርሒ ግቡእ ክታበትን ካልእ ሕክምናዊ ክንክንን ድሕሪ ምግባር ንህዝቢ ከም ዝዕደል ብምሕባር ድማ፣ ብዝሒ ተጠቀምቲ እናዓበየ ብምምጽኡ፣ እቲ ቅድሚ 10 ዓመታት 2,000 ጨቓዊት ብምዕዳል ዝተጀመረ ስራሕ ኣብዚ እዋን እዚ ናብ 30,000 ክብ ከም ዝበለ ኣረዲኡ። ኣብቲ ዞባ ንመግቢ ደርሁ ዝኸውን ተረፍ ምህርቲ ዓሳ ስለ ዘይርከብ፣ ኣብ ምዕባለ እቲ ንጥፈት ዓቢ ኣስተዋጽኦ ከም ዘለዎ ዝጠቐሰ ኣቶ ሞጎስ፣ ነዚ ጽቡቕ ኣንፈት ሒዙ ዘሎ ዕማም ንምስፍሑን ንምምዕባሉን ዝሕግዝ ቀጻሊ ሞያዊ ምኽሪ ከም ዝወሃብ ገሊጹ። ኣርባሕቲ ደርሁ ብወገኖም፣ ኣብቲ ፈለማ ኣፍልጦኦም ድሩት ብምንባሩ ነቲ ስራሕ ክደፍርዎን ነቲ ዕድል ብግቡእ ክጥቀምሉን ከም ዘይከኣሉ ብምሕባር፣ ኣፍልጦኦም እናበረኸ ውጽኢት ንጥፈቶም ድማ እናዓበየ ብምምጽኡ መነባብሮኦም ከመሓይሹ ከም ዝበቕዑ ገሊጾም። ኣብ ዝሓለፈ ሽዱሽተ ኣዋርሕ ን1,798 ስድራ ቤታት ካብ ዝተዓደላ ጨቓዊት ኣስታት 130,000 እንቋቑሖ ከም እተረኽበ ሰነዳት ሚኒስትሪ ሕርሻ እቲ ዞባ የመልክት። ብቕዓት ኣገልግሎት ትምህርቲ ንኽሕይል ዝምድና ወለዲ፣ መምህራንን ተምሃሮን ክድልድል፣ ተራ ኣመሓደርቲ ከባብን ካልኦት ኣካላት መንግስትን ድማ ክዓዝዝ ከም ዝግባእ ኣብ ዓመታዊ ገምጋም ንጥፈታት ትምህርቲ ንኡስ ዞባ ሰንዓፈ ተገሊጹ። ብ2ን 3 ሓምለ ኣብ ከተማ ሰንዓፈ ኣብ ዝተኻየደ ገምጋም፣ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ንዝያዳ ውጽኢትን ተወዳዳርነትን ነቲ ስሉሳዊ ዝምድና ብምሕያል፣ ድኹም ጎኒ ተምሃሮ ኣለሊኻ ንምፍዋስ ምጽዓር መሰረታዊ ከም ዝኾነ ገሊጹ። ሓላፊ መሰረታዊ ትምህርቲ ኣብ ዞባ ደቡብ መምህር ተወልደ ኣብርሃም ብወገኑ፣ ተሳታፍነት ተምሃሮ ንክብርኽን መስርሕ ምምሃርን ምስትምሃርን ንኽዕወትን ነበርቲ ንመምህራን ንምሕጋዝ ዝወስድዎ ዘለዉ ተበግሶ ብዝለዓለ ክቕጽል ኣዘኻኺሮም። ርእሰ መምህራን ናይ ኩሉ ደረጃታት ኣብ ዘቕረብዎ ጸብጻብ፣ ኣብ ምጅማር ትምህርቲ ዝረአ ምድንጓያት ጠንቁ ተለልዩ ፍታሕ ክናደየሉ፣ ኣብ ካልኣይ ደረጃ ዘሎ ተወዳዳርነት ክብ ንኽብል ዝሕግዝ ኣገባባት ክተኣታቶ፣ ንመስርሕ ምምሃርን ምስትምሃርን ዝጸሉ ከም ጽገና ህንጻታት፣ ትሕተ ቅርጽን ናውቲ ትምህርትን ኣቓልቦ ክግበረሉ ተላብዮም። ኣብ መወዳእታ ተሳተፍቲ ንምብራቓዊ ኣጻርፍ ንኡስ ዞባ ሰንዓፈ እተገልግል ኣሕዳሪት ቤት ትምህርቲ ክትህነጽ፣ መርዓ ትሕቲ ዕድመ ደቂ ኣንስትዮ ዕንቅፋት ይኸውን ስለ ዘሎ ንኽውገድ ዝካየድ ጎስጓስ ክሕይል፣ ኣብ ገለ ኣብያተ ትምህርቲ ዝረአ ሕጽረት ናውቲ ትምህርቲ ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ሰንዓፈ 27 መባእታ፣ 10 ማእከላይ፣ ኣርባዕተ ድማ ካልኣይ ደረጃ ኣብያተ ትምህርቲ ኣለዋ። መንእሰያት ንቕሓቶም ብምብራኽን ውዳቤታቶም ብምሕያልን ክብርታት ሕብረተሰቦም ክወርሱን ክዕቅቡን ኣበርቲዖም ክሰርሑ ሓላፊ ምምሕዳራዊ ጉዳያት ህግደፍ ኣብ ዞባ ዓንሰባ ኣቶ ሃብተስላሰ ክብረኣብ ሓቢሩ። ኣብ ከተማ ከረን ምስ ተማሃሮን ሰራሕተኛታት መንግስትን ኣብ ዝገበሮ ርክብ ኣቶ ሃብተስላሰ፣ ምህናጽ ሓያልን ስልጥንትን ሃገር ናይ መላእ ህዝቢ ሓላፍነት እኳ እንተኾነ፣ ብቐንዱ ግን ኣብ ዝባን መንእሰይ ምዃኑ ብምጥቃስ፣ እቲ ቀንዲ ምስጢር ሓይሊ ፖለቲካዊ ብቕዓትን ውዳቤን ስለ ዝኾነ፣ ኣብ ምምእዛኖም ነፍሲ ወከፍ ዜጋ ብሓላፍነት ክነጥፍ ኣዘኻኺሩ። መንእሰይ ኤርትራ ሃገራዊ ሓላፍነቱ ተገንዚቡ ብልዑል ተወፋይነት ግቡኡ ኣብ ምፍጻም ምጽንሑን ምህላውን ብምብራህ ድማ፣ ንርሁው መጻኢ እቲ ጻዕሪ ክቕጽል ከም ዘለዎ ኣስሚሩሉ። ተሳተፍቲ ብወገኖም ኣብ ቅድሚኦም ንዘሎ ዕድላትን ተኽእሎታትን ብብቕዓት ንኽዋጽኡ ፍልጠቶምን ንቕሓቶምን ክብ ብምባል ከም ዝሰርሑ ኣረጋጊጾም።